ዕዙዝ ሰላምታና ተቐበሉ ናይ ዘ ዩቱብ ቻናል ተዓዘብትና፣ ከመይ ትጸንሑ? ነዚ እዋን ዝበልክዎም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። እንፍንዎም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ኣብ መንጎ ሰራዊት ምክልኻል ኢትዮጵያን TDFን ውግእ ምግባር ተገሊጹ። ኣብ ሰሙኑ ወጥርን ግጭትን ናብ ሙሉእ ኲናት ክቕየር እዩ ብዝብል ኣብ ትግራይ ነበርቲ ጭንቀት ውሽጢ ምእታዎም ገሊጾም። ምምሕዳር ከተማ ድማ መጠንቀቕታ ኣውፂኡ ኣሎ። እዚ ዝተፈጠረ ግጭት ኣህጉራዊ መራኸቢ ብዙሃን እውን ይጽብጽቡ ኣለዋ። ኣብ ዝሓለፈ ኣርባዕተ መዓልታት ብፍላይ ድማ ኣብ ሰሜናዊ ምዕራብ ትግራይ ኣንፈት ክልል ኣምሓራን ትግራይን ኣብ ዘዋስኑ ከባብታት ወታደራዊ ምንቅስቓስ ክካየዱ ከለዉ፣ ሓለ ሓሊፉ እውን ድማ መጥቃዕቲ ከቢድ ኣጽዋርን ክካየድ ምጽንሑ ይፍለጥ። ንዞባ ወልቃይትን ናይ ክልቲኦም ህዝብታትን ዳግም ዘይምስምዕማዕ ንምፍጣርን ናይ መወዳእታ ካርድን ምግባርን ዝጽዕር ዘሎ ምምሕዳር 4 ኪሎ ካብዚ ግጭትን ምድሓን ዝኽእሎ ኩሉ ምግባሩ ቀጺሉ ኣሎ። ዋልድባ፣ ማይዳጉሻ፣ ምጫራ ዲማን ካልኦትን ኣብ ዞባ ጸለምቲ ኣብ ዝርከባ ከባብታት ካብ ሰሙን ግጭታት ተመዝጊቡ። ሰብኣዊ ጉድኣት እውን ኣጋጢሙ። ሎሚ ኣብቲ ዞባ ዝነበረ ግጭት ገፊሑ ምውዓሉ ግና ምንጭታት እቲ ከባቢ ገሊጾም። ሮይተርስ፣ AFP፣ ኣልጀዚራን BBCን ሓዊሱ ኣህጉራውያን መራኸቢ ብዙሃን ኣብዚ ዞባ ካብ ጥሪ 18 ጀሚሩ ዝተፈጠረ ግጭታት ብዝምልከት ጸብጻብ ኣመሓላሊፎም። ኣብ መንጎ መንግስቲ ኢትዮጵያን TDFን ግጭት ምጅማሩ ናይ ፈረንሳይ ማዕኸን ዜና AFPን ሮይተርስን ምንጭታት ጸጥታን ዲፕሎማስን ብምጥቃስ ጸብጺበን። እቲ ግጭት ዝተጀመረ ጸለምቲ ተባሂሉ ኣብ ጽዋዕ ክልል ኣምሓራን ትግራይን ዝከራኸረሉ ሕጂ ኣብ ትሕቲ ቁጽር ክልል ኣምሓራ ኣብ ዝርከብ ከባቢ ምዃኑ ዘመልከተ እቲ ማዕኸን ዜና፣ ሓደ ምንጪ ጸጥታ ኩነታት እናተጋደደ እዩ ዝኸይድ ዘሎ ክብል ከም ዝነገሮ ኣኪሉ። ብተወሳኺ ስሞም ከይጥቀስ ዝሓተቱ ዲፕሎማስያዊ ምንጪ ንAFP ከም ዝገለጽዎ፣ ሓይልታት ትግራይ ምስ ሰራዊት ምክልኻል ኢትዮጵያ ምልሻታት ብልጽግናን ኣምሓራን ይዋግኡ ከም ዝነበሩ እዩ። እቲ ምንጪ ኣኪሉ ኣብ ዝሓለፈ መዓልታት ግጭት ከም ዝነበረ ዝተረጋገጸ እዩ። ብዛዕባ ናይ ሎሚ ኩነታት ግና ዝፈልጦ ነገር የብለይን ኢሉ። መስመር ኣየር ኢትዮጵያ ንመቐለን ካልኦትን ከተማታት ትግራይን ዝገበሮ ዝነበረ በረራታት ምቁራጹ ኣብ መንጎ ወታደራዊ መንግስትን ሓይልታት ትግራይን ግጭት ብምጅማሩ ምኽንያት ከም ዝኾነ ምንጪ ኣረጋጊጹ። AFP ካብ ሰራዊት ምክልኻል ይኹን ካብ ወገን ትግራይ መልሲ ንምርካብ ጻዕሪ ገይሩ መልሲ ከም ዘይረኸበ ሓቢሩ። ኣብቲ ከባቢ ዝተፈጠረ ግጭት ናብ ዝለዓለ ኲናት ከምርሕ እዩ ብዝብል ኣብ ትግራይ ዝተፈላለዩ ቦታታት ነበርቲ ኣብ ጭንቀት ከም ዘለዉ ይዛረቡ። ናይ ኣየር በረራታት ምቁራጽን ምስቲ ቅድሚ ሕጂ ዝነበረ ናይ ነዳዲ ናይ ቀረብ ገንዘብን ምኽልካልን ተደሚሩ ኣብቲ ብኹናት ዝደኸመ ክልል ካሊእ ስግኣት ዝፈጠረ ኮይኑ ኣሎ። ሎሚ እውን ኣብ ዝተፈላለዩ ከተማታት እቲ ክልል ዝነበረ ውዕሎ ብዝምልከት ነበርቲ ኣብ ጭንቀት ከም ዝወደቑ ገሊጾም። ኣብ ብዙሓት ከተማታት ኲናት ክጅመር እዩ ብዝብል ፓስታ መኮረኒ ሓዊሱ ኣብ ምግዛእ ቀረባት ብዙሓት ተዋፊሮም ምርኣዮም እውን ሓቢሮም። ኣብ ከተማታት እቲ ክልል ጥረ ገንዘብ ንምውጻእ ነዋሕቲ ሰልፍታት እውን ተራእዮም እዮም። ብፍላይ ካብ መቐለ ወጻኢ ኣብ ዝርከባ ከተማታት ካብ ባንኪ ጥረ ገንዘብ ምጥፍኡ ካብ ዝጅምር ሰሙናት ተቖጺሩ ኣሎ። ኣብ ባንኪ ብመዓልቲ ክሳብ 50,000 ብር፣ ካብ ATM ድማ ክሳብ 10,000 ብር ንምውጻእ ዝፈቅድ ናይ ሃገራዊ ባንኪ ኣሰራርሓ ካብ ስራሕ ደው ካብ ዝብል ጸኒሑ እዩ። ኣብ ሽረ እንዳስላሰን ከባቢያን ATM ማሽናት ስራሕ ካብ ዘቋርጹ ሰንቢተን ኣለዋ። ነዊሕ ሰልፊ ብምጽባይን ኣብ ባንኪ ኣትዩ ብጥረ ገንዘብ ከውጽእ ዝኽእል ድማ 2,000 ቅርሺ ጥራይ እዩ። እዚ ኩነታት ብስግኣት ኲናት ዝመጽእ እዩ ተባሂሉ። ካብ መቐለ ወጻኢ ኣብ ዝርከባ ከተማታት ዝረአ ጥረ ገንዘብ ሕጽረት ናብ ርእሰ ከተማ መቐለ በጺሑ ነበርቲ ከጨንቕ ካብ ዝጅምር መዓልታት ቆጺሩ ኣሎ። ሎሚ ኣብ መቐለ ንግሆ ኣብ ውልቃዊ ባንክታት 5,000 ብር፣ ኣብ ንግዳዊ ባንኪ ድማ 3,000 ብር ይፍቀድ ነይሩ ዝብሉ ዝተዛረቡ ናይቲ ከተማ ነበርቲ፣ ጸኒሑ ግና እዚ እውን ናብ 2,000 ብር ምውራዱ ኣመልኪቶም። ከምዚ ዘሎ ወጥሪ ካብ ስምምዕ ፕሪቶርያ ንደሓር ክፍጠር እዚ ንሳልሳይ ግዜ እዩ ዝበሉ እቶም ምንጭታት፣ ዓሚ ናብ ደቡባዊ ትግራይ ኣብ ዝነበረ ወታደራዊ ምንቅስቓስ እውን ከምኡ እውን ኣቶ ጌታቸው ረዳን ካብ ክልል ለቒቖም ኣብ ዝወፅሉ ሰሙን ሕጅን ክብሉ ይዝርዝሩ። ብዙሓት ናይ ኢትዮጵያ ንግዲ ባንክ ጨናፍራት ሲስተም የለን ብዝብል ምኽንያት ካብ ኣገልግሎት ወፃኢ ኮይኖም ክውዕሉ ከለዉ፣ ውሑዳት ድማ ንሓደ ዓሚል 2,000 ገንዘብ ይህቡ ነይሮም። ምምሕዳር ከተማ መቐለ ድማ ኣብቲ ጉዳይ መጠንቀቕታ ኣውፂኡ። ምምሕዳር ከተማ እዋናዊ ኩነታት ጸጥታውን ስዒቡ ብወረ እናተናወጸ ህዝቢ ኣብ ምድንጋር መሰረታዊ ዋጋ ቀረባትን ኣብ ዝውስኹ ኣካላትን ስጉምቲ ከም ዝወስድ ኣጠንቂቑ። እቲ ምምሕዳር ሕጂ ኣብ ከተማ ዝረአ ዘሎ ዋጋ ንህረትን ቁጠባዊ ምኽንያትን ዘይብሉ ናይ ጸላእቲ ተንኮልን ውጽኢት ምዃኑ እውን ኾኒንዎ። ኣብ መግለጺኡ ጸላእትን መሻርኽቶምን ህዝብና ተደጋጋሚ ማሕበራውን ቁጠባውን ውድቀት ከጋጥሞ ዝቕጽል ዘሎ ጆኖሳይድ ንምፍጻም የኽእለና ኢሎም ይጥቀሙሉ ኣለዉ ክብል ከሲሱ። ምምሕዳር ከተማ ሕጂ ኣብ ዘሎ ኩነታት ዋጋ ንምውሳኽ ዝኽእል ዝኾነ ዓይነት ቀረብ ሕጽረት ይኹን ኣገዳሲ ምኽንያት የለን ኢሉ። ዝካየድ ዘሎ ብወረ ብምድንጋርን ህዝቢ ብምርባሽን ዝፍጸም ዘይሕጋዊ ተግባር ምዃኑ ጠቒሱ፣ ነጋዶ ካብዚ ተግባሮም ክቑጠቡ ኣዘኻኺሩ። ነዚ ፈታኒ እዋን ከም ኣጋጣሚ ብምጥቃም ኣብ ልዕሊ ህዝቢ መከራ እትውስኹ ውሑዳት ውሱዓት ነጋዶን ደላሎን ንኽብሪ ህዝብኹምን ትግራይን ኣደብ ክትገብሩ ክገብሩ ይግባእ ክብል ድማ እቲ ምምሕዳር መጠንቀቕታ ኣውፂኡ። ህዝቢ ብዝተረጋግአ መንፈስ ዕዳጋ ክገብር ዝሓተተ እቲ ምምሕዳር ምኽርን ሕግን ጥሒሶም ኣብ ዝርከቡ ግና ምምሕዳራዊ ሕጋውን ስጉምቲ ከም ዝወስድ ኣፍሊጡ ኣሎ። እዚ ከምዚ ኢሉ ከሎ ሰራዊት ምክልኻል ኣብ ደቡባዊ ትግራይ ካብ ዝርከባ ከተማታትን መዓስከራትን ለይቑ ምውፅኡ ተፈሊጡ ኣሎ። መራሕቲ ፋኖ ድማ ምምሕዳር ብልፅግና ነቲ ሰራዊት ምውፃእን ንሓረስታይ ኣምሓራ ናብ ሓደጋ ናይ ምቅላዕን ናይ ሓሶት ፕሮፓጋንዳ ናይ ምንዛሕን ምድላዋት ይገብር ከም ዘሎ ገሊፆም። ምምሕዳር ብልፅግና ኣብ ትግራይ ኲናት ንምውላዕ ንሱ ድማ ናይ ጎቦ ዘይኮነስ ናይ ቴክኖሎጂ ከም ዝኾነ ዘተየሉ ኣብ ፓርላማ እውን ከም ዝነበረ ዝዝከር እዩ። ኣብ ዝሓለፈ ሓምለ ቀዳማይ ሚኒስትር ኣብይ ኣሕመድ ኣብ ልዕሊ ህዝቢ ትግራይ ነገር ከበላሾ እዩ እናበሉ ኲናት ንምውላዕ የፈራርሑ ከም ዝነበሩ ዝዝንጋዕ ኣይኮነን። ናይ ሃይማኖት ኣቦታትን ናይ ኩለን እምነታት ኣቦታትን ኣብዚ ተወከልቲ ኣለኹም፣ ካሊእ ምንም ስራሕ የብልኩምን፣ ብቕልጡፍ ትግራይ ናብ ግጭት ከይትኣቱ፣ ናብ ኲናት ከይትኣቱ ስራሕኹም ሕጂ ጀምሩ፣ ካብ ዝጅምር ድሕሪኡ እንተተዛሪብኩም ዋጋ የብሉን። ሕጂ በዓል ሃብቲ ምሁርን ኤምባስታትን ሕጂ ውግእ ከይጅመር፣ ምኽንያቱ ካብ ዝጅመር ካብቲ ቅድሚ ሕጂ እንፈልጦ ኣይኮነን ዝበላሾ። ነዎም ስዒቦም ፊልድ ማርሻል ብርሃኑ ጁላ ድማ ተገንፂልኩም ኪዱ እናበሉ ይዛረቡ ከም ዝነበሩ ይፍለጥ። ቅድሚ ኣዋርሕ ኣብ ክልል ዓፋር ብልፅግና ዘዳለዎም ናይ ትግራይ ዕጡቓት ሓይልታት TDFን ኣብ መንጎ ግጭት ምስ ተፈጠረ መጥቃዕቲ ድሮንን ኣብ ልዕሊ ሰራዊት ትግራይን ዘውረደ ዝነበረ ምምሕዳር ብልፅግና ካብ ሰሙን ኣብ ዞባ ጸለምቲ ተመሳሳሊ ምንቅስቓሳት ኣካይዱ ኣሎ። ናይ ድሮን ትዕዝብትን ኣብዚ ከባቢ ጥራይ ዘይኮነስ ለቡን ኣብ ደቡብ ትግራይን ሰሜን ወሎን ዘዋስኑ ከባብታት ተመዝጊቡ ኣሎ። ካብ ናይ ደቡባዊ ትግራይ እዋናዊ ኩነታት ብምትእስሳር ካብ ትማሊ ምሸት ጀሚሩ ካብ ዝነበሩ ኩነታት ሰራዊት ምክልኻልን ኣባላት ፌደራል ፖሊስን ካብ ዝነበሩ ከም ኣላማጣን ኮረምን ዝኣመሰላ ከተማታት መዓስከራትን ለይቖም ምውፅኦም ይጥቀስ። ናይ ምውፅኦም ምኽንያት ብወግዓዊ እኳ እንተዘይተፈለጠ ብመጓዓዝያ ህዝቢ ኣውቶቡስን ሓዊሱ ብዘይልሙድ ኩነታት ናብ ዞባ ቆቦ ምኻዶምን ግና ተረጋጊጹ ኣሎ። ግዝያዊ ምምሕዳር ትግራይን ፌደራል መንግስትን ኣብዞም ከባብታት ዘስፈሮ ኮማንድ ፖስት ከልዕል ተደጋጋሚ ሕቶ ይቐርብ ከም ዝነበረ ምምሕዳር ብልፅግና ነዚ ሓይሊ ካብ ቦትኡ ዘውፅኦ ነቲ ሕቶ ስዒቡ ስለ ዝኾነ ግና ዝተፈለጠ ነገር የለን። ኣብዚኦም ዞባ ዝንቀሳቐሱ መራሕቲ ፋኖ ውሽጢ ሓደ ዝኾነ ኣበበ ፋንታው ድማ ነቲ ጉዳይ ብዝምልከት ምምሕዳር ብልፅግና ሓደገኛ ኣካይዳ የርኢ ኣሎ ኢሉ። እቲ መራሒ ፋኖ ኣብ ከተማ ኣላማጣ ራያን ኣላማጣን ኮረምን ዙርያ ዝነበረ ናይ ምምሕዳር ብልፅግና ሰራዊት ምክልኻልን ፌደራል ፖሊስን ብዘይ ዝኾነ ተኹሲ ለይቑ ወፂኡ። እዚ ምምሕዳር ኣብ ራያ ዝነበረ ምምሕዳር ሚያዝያ 2016 ብተንኮል ኣፍሪስዎ እዩ። ግን ኣብ ገለ ከባብታት ምስ ሓይልታት ትግራይን ሒዝዎ ጸኒሑ ነይሩ። ሕጂ ሙሉእ ብሙሉእ ለይቑ ዝወፀ ንከባብታት ራያ ናይ ሓሶት ፕሮፓጋንዳታትን ተንኮልን ክስርሐሉ እናተዳለወ ምዃኑ ስዒቡ እዩ ኢሉ። ብልፅግና ሒዝዎ ዝነበረ መሬት ራያ በዚ መንገዲ ዘረከበ ምዃኑ እናተፈለጠ ኣብቲ ክልል ኣብ ኩሎም ከባብታት ኣብ ልዕሊ ህዝቢ ዝተለመደ ጸረ ፋኖ ናይ ሓሶት ፕሮፓጋንዳ ብምስራሕ ሓድሽ ናይ ኲናት ኣጀንዳ ብምፍጣር ከምኡውን ጸረ ህዝብን ኣፍረስትን ኣብ ዝኾኑ መራኸቢ ብዙሃን ብምዝርጋሕን ንኣምሓራ ካብ ህልቂት ወጻኢ ሓደ መፍትሒ ናብ ዘይብሉ ኲናት ብምእታውን ዕድሚኡ ንምንዋሕን ይሰርሕ ከም ዘሎ ይዛረቡ። በዚ ብምትእስሳር ኣብ ዞባ ደቡብ ወሎ ዝተፈላለዩ ወረዳታት ብስም ምልሻ ዝኣከቦም ሓረስታይ ኣድማ ብተናን ኣምሓራን ኣቐዲሙ ኣብ ወልድያን ራያን ቆቦን ኣስፊሩ ከም ዝነበረ ምስ ምልሻ ሰሜን ወሎ ብምግባር ድማ ኣብ ዝቕጽል ምስ ሓይልታት ትግራይን ኣብ ዝገብሮ ኲናት ኣብ ቅድሚት ከደርቶም ምድላዋቶምን ከም ዝወድኡ እውን እቲ መራሒ ገሊጹ። ጉዳይ ትግራይ ብዝምልከት ናብ ውድብ ሕቡራት ሃገራት ዋና ጸሓፊ ደብዳቤ ተላኢኹ። ናይ ኣቶ ጌታቸው ረዳ ክሲ ድማ ቀጺሉ። ሚልዮናት ኣብ ሓደጋ ዘእተወ ኣብ መሬት ካብ ዘሎ ኩነታት ንላዕሊ ኣብ መራኸቢ ብዙሃን ገኒኑ ናይ ፕሮፓጋንዳ መሳርሒ ዝኾነ እዋናዊ ጉዳይ ብዝምልከት ንጹር መግለጺ ንምሃብ ክሳብ ሕጂ ብግዝያዊ ምምሕዳር ትግራይ ይኹን ምምሕዳር 4 ኪሎ ፍቓደኝነት ኣይተራእየን። ኣብ መቐለ ናይ ትግራይ ኢንቨስትመንት ኮሚሽን ስራሕ ዘተኮረ መድረኽ ዝተሳተፈ ላዕለዋይ በዓል ስልጣን ግዝያዊ ምምሕዳር እውን ነዚ ጸብጻብ ክሳብ እንዳለዎ ግዜ ዝበልዎ ነገር የለን። ኣብ ኣዲስ ኣበባን ትግራይን ዝንቀሳቐስ ናይቲ ክልል ፖለቲካዊ ፓርትታት ዘውፅኦ መግለጽታት ግና ኣለዉ። ኣቶ ጌታቸው ረዳ ዘማኸርዎ ናይ ብልጽግና ምምሕዳር ትማሊ ምስ ተኸላኸልኩ፣ ሎሚ ድማ ብስም ፓርቲ ስምረት ብወገን ኣብ ትግራይ ዘሎ ምምሕዳር ንስምምዕ ሰላም ፕሪቶርያ ብምጥሓስ ሓድሽ ወታደራዊ ምንቅስቓስ ጀሚሩ ዝብል ክሲ ኣቕሪቡ። ስምረት ኣብ መግለጺኡ ከም ዘመልከቶ ኣብ ትግራይ ምምሕዳር ዝመርሕ ዘሎ ጉጅለ ጉዳይ ግዝኣትን ተመዛበልትን ምኽንያት ብምግባር ኲናት ይውልዕ ከም ዘሎ እዩ ዝኸስስ። ብፍላይ ኣብዚ ቀረባ እዋን ኣብ ኣንፈት ጸለምቲ ንጹር ናይ ኲናት ምልዕዓላት ተራእዩ ክብል ይቕጽል። ኣዴታት ኣቶ ጌታቸው ረዳ ኣብቲ ከባቢ እናመኸርዎ ዘለዉ ናይ ብልጽግና ምምሕዳር ብዛዕባ ዝፍጸሞ መጥቃዕትታት ናይ ድሮን ሓደጋታትን ሓበሬታ ከም ዘለዉ እኳ እንተኾነ ኣብ መግለጺኦም ኣይጠቐሱን። ኣብ ክንድኡስ ናብ ወሰን ትግራይ ምስ ኣምሓራን ዓፋርን ዘዋስኑ ከባብታት ምምሕዳር ትግራይ ሓይሉ ይዕቁብ ከም ዘሎ ይመክር። ካብኡ እዚ ኩሉ ተልእኾ ዝወሃቦ ካብ ወገን ሻዕብያ እዩ ክብል ይገልጽ መግለጺ ስምረት። ጉዳይ ተመዛበልቲ ብኲናት ዘይኮነስ መዕለቢ መፍትሕን ክረክብ ዘለዎ ኣብ ስምረት ስምምዕ ፕሪቶርያን ብሕጋውን ሰላማዊ መንገዲ ይብል። ካሊእ መግለጺ ዘውፅኦ ኣካል ድማ ሳልሳይ ወያነ ፓርቲ እዩ። ናብ ዋና ጸሓፊ ውድብ ሕቡራት ሃገራት ኣንቶኒ ጉተሬስ፣ ናብ ወጻኢ ጉዳያት ሚኒስተር ኣሜሪካ ማርኮ ሩቢዮን፣ ከምኡውን ናብ ሊቀመንበር ኮሚሽን ሕብረት ኣፍሪካን ናብ ሕብረት ኣውሮፓን ጽሑፍ ደብዳቤ ከም ዝጸሓፈ ዝሓበረ እቲ ፓርቲ፣ ኣብ ትግራይ ጫፍ ዝበጽሐ ኲናት ንምቁራጽ ጣልቃ ንምእታው ክገብር ጻውዒት እቲ ደብዳቤ። ኣብ ቅልውላው ዝነበረ ሰላምን እቲ ክልል ሓደጋን ኣብ ዝወደቐሉ ኩነታት ካብ ሰሙን ምፍጣሩ ዘብርህ እቲ ደብዳቤ፣ እዚ ድማ ንሓፈሻዊ ቀርኒ ኣፍሪካ ኣብ ቅልውላው ዘእቱ እዩ ይብል። ሕጂ ጣልቃ ንምእታው ቅኑዕ ግዜ እዩ ዝበለ እቲ ፓርቲ፣ ግዜ ዝወሰዶ ቁጽሪ ዘስዕቦ ስቓይ እናኸፍአ ከም ዝኸይድ ኣመልኪቱ። ስለዚ ብዲፕሎማስያዊ ጣልቃ ምእታው እቲ ዝተፈጠረ ግጭትን ወጥርን ንኽሃድእ ክስራሕ፣ ብዋናነት ድማ ነዚ ቅልውላው መሰረት ምኽንያት ዝኾነ ጉዳያዊ ሉዓላውነት ግዝኣትን ትግራይን ተመዛበልቲ መልሲ ንኽረኽበሉ ጸቕጢ ክካየድን ብውሑስ መንገድታት ስደተኛታት ተመዛበልቲ ናብ ዓዶም ንኽምለሱን ቀጻልነት ዘለዎ ሰላም ዘውሕስ ገለልተኝነት ተሓታቲ ንኽሰፍንን ክስራሕ ጸዊዑ ኣሎ። ክቡራት ተኸታተልትና፣ ሎሚ ዘደለናዮ መረስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና፣ ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።